قن مسناي فلقنيل تأساسيرو إذا كشاو زبال سلطانة الله كن رأز لنا. إنت سلطانة خاب جماعة بحرين لا دفع أي مسؤول. تي مبوك أول ناي ودب عدليس وي سلطانة ناي عدليس ناب كلاي موال كن من ده تكرسوس كن زرقح. مسنك سنة برشيا سنة عرب سنة روماويان راح مبلغ أنزل تأساسر. إذا سلام تايو أجداس زخون مسفحنا بحراوي زملنا تعتدوا وقيا بحرمتي. نبلو حاولت مترا لعلي 4000 حمد غيران وحايته خسكسي مسكرا مسعدو لزت أساسرا نرن قدم مراقب إريترا روحوك معدو بحري بالساقرا بعال مرسى تخلي الناقرا بعال مرسى فاطمة يحضرا كاب عدوليس جمر ناب كحيتو يخيد كاب كحيتو ناب تخندا يخيد كاب تخندا ناب غنى تبهلالا دحريو ناب حنزت يخيد كاب حنزت ناب أخسوم يخيد كم درعا كسكسة بفلاي كسكسة كحيتو تخندا إذن كلن كدمي سلت أنا أكسوم زمز عين مئتاو سرعة هايمانوتات كابت انتاوي سرعة أملوكاتات كساب تممصع كريستنا دحرو زمت معبالة ناي هايمانوتاوي سرعتات وي امنتات أدوليس دنورو ترى عبيو مالتي شفرو ناي بعد سببا ناي كاقرقر ناي كبرر أبزناتهم رزنا قسو أبز حلف مدبنا أقداسنا التاريخ أما ميزان حبرة السبن هنسات هاجرن سمين أفريقيا بحفشة إرترات دوكينات لوزلا زواد ما بفلاي ما بقول سلطاني ود السبن أنا يدي حرام زموتو أقداس سلطاني تا تاريخ زونن أما عبالن سلطاني ود السب كندن أقداسن من شهاب تقدم تاريخن كم زقنة معرباوي قولاتات إرترا نوح موالات دك سبات زن صبارق زتفل عليه بهلاوي صلواتات زحزلن مسلطانيتات نيل بهلاوي متأثرات زغلحن نقداون بهلاون متأثرات سلطانيتات زوبا زصلون كم زخون رينا كوشاوي سلطاني اب كالاي كفل الزمن اب كبابي غاشين اطبران كاب 2500 قدم لدته كريستوس كساب 350 دحري لدته كريستوس مس فلغنيل تأساسيرو امنا حجي سمين سودانن دبوب غبصن سفيح زرغح زنبرو مس سلطانيتات معرباوي قولاتات إرترا زداو بمنبارو دما اب قدم تاريخ غمت زوهابيو ጥንታዊ አፍሪካዊ ስልጣኔ ንግስነት ኩሽ ግብፃውን አፍሪካውን ጽልዋታት አዋሂዱ ፉሊ ባህል ዝነበሮ በወታደራዊ ኃይሊ ንግዲ በመስራሕ ህንፃን ሐረማትን ዝልለ ዝነበረ ንግስነት እዩ ክሳብቲ ናቱ ዲክላይን ወይ ካዝወት ቆሉ ካልኣይ ዘመን ድሕደተ ክርስቶስ ካኒ ብዙሕ ስልጣነታት ናይ ባህሊ ናይ ቋንቋ ናይ ስነ ህንፃ ናይ ሕርሻ መድረኻ ዝሓለፈ እዩ እዚዩ ኣካል ናይቲ ምዕራብ ቆላታት ኤርትራ ስለ ዝኾና ምሳና ዘዳው ኣከባቢኹም ምዃኑ መጠን ከዓ እዚ ዓብ ግምት ዝወሃቦ እዩ ኣብቲ ናይ ቅድመ ታሪኽ መጽናዕትታት ኩሻዊ ንግስነት 25 ግብፃውያን ማለት ዳይናስቲ ስርወ ንግስነት ፈርዖናት ዝሕለፈን ክሳብ ግብፂ ዘስፋሕፍሐን ኣብ ሕርሻ ዕድናን ወርቅን ንግድን ዝተመርኮሰ ቁጠባዊ ሃብቲ ዝውንን ንግስነት ከም ዝነበረ መዛግብ ታሪኽ ይምስክሩ እዚ ስልጣነ እዚ ኣብ 3600 ዓመታት እንታይ ዓይነት መድረኻት እዮም ሓሊፎም ነዊሕ መድረኽ እዩ ኣብ ቅድመ ታሪኽ እንድሕሪኻ ኣብዚ ዝነበረ ምትሕንፋጽ ናይ ዝተፈላለየ ሕብረተሰብ ውፅኢቱ ከዓ እዚ ሕጂ ዝነብር ዘሎ ባህልን ሃይማኖትን ፖለቲካን ስለ ዝኾነ እንታይ ዓይነት መድረኻት እዮም ሓሊፎም ኣብዚ ምርዳእ ኣገዳሲ እዩ ምክንያቱ ንግስነት ኩሽ ሰለስተ ዓበይቲ ከተማታትን ቀይሩ እዩ ሓደቲ ናፓታይ መሮዌ እዩ እንደገና ከርማ እዩ እዚ ዓበይቲ ስልጣነታት ነበሩ እዩ ካብ ከርማ ካብ ናፓታ መሮዌ ከተማታት ስልጣነታት በብ መድረኹ ነበረ ንኣብነት መሮዌ ንብሎ ስልጣነ ካብ 270
ቅድሚ ሓብራዊ መዋእል ክሳብ ራብዓይ መዋእል ድሕሪ ልደተ ክርስቶስ ዝነበረ ስልጣነ እዩ እዚ ስልጣነ እዚ ኣገዳሲ እዩ ኣብ ዞባና ምክንያቱ ድሒሩ ምስቲ ኣብ ከበሳታት ኤርትራን ዞባናን ዝነበረ ስልጣነታት እውን ምትእስሳር ነይርዎ እዩ እቲ ንቐዳማይ መዋእል ቅድሚ ልደተ ክርስቶስ ዝሽፍን ክፋል ታሪክ ኣብ ኣፍሪቃ እቲ ዝለዓለ ጥርዚ ሕብረተሰባት ዝሰራኢሉ መድረኽ ኮይኑ ናይቶም ካብ 5ይ መዋእል ቅድሚ ልደተ ክርስቶስ ጀሚሮም ዝሰራዩ ማሕበረ ቁጠባውን ፖለቲካውን ምዕባለታት መቐጸልታ እዩ ኣብዚ ክፋል ታሪክ ዝተራእየ ምዕባለታት ንሰፋሕቲ ቁጠባውን ባህላውን ትንሳኤታት የንጸባርቕ ኣብ ቀዳማይ መዋእል ቅድሚ ልደተ ክርስቶስ ዝተራእዩ ለውጥታት ብቐንዱ መቐጸልታ ናይቶም ቅድሚ ዘመን ኣብ ሰሜናዊ ክፋል ኣፍሪቃ ዝተራእዩ ለውጥታት እኳ እንተኾኑ ኣብ ገለ ክፋል ናይ ዞባ ግን ኣብ ቀዳማይ መዋእል ቅድሚ ልደተ ክርስቶስ ጥራይ ዝተራእዩ ማሕበረ ቁጠባውን ባህላውን ሓድግታት ምንባሮምን እዚ ተርእዮ እዚ ድማ ብፍላይ ኣብቶም ኣብ ከባቢ ኣስመራ ኣብ ቀዳማይ መዋእል ንዝዓንበቡ ሕብረተሰባት ዘጉልሑ ኣገደስቲ ስነ ጥንታዊ ኣሰራት እዮም ዳግማይ ተመሊሳ ናብኣን ከላ ከተዘንጋዓና ከማመላ ካብቲ ናይ ምዕራባዊ ክፋል ወይ ምዕራባዊ መታሕቲ ወጻኢ ኣብ ከባቢ ኣስመራ እውን ሓደ ኣሰራት ኣሎ እዚ ብፍላይ ኣብቲ ቀዳማይ መዋእል ቅድሚ ልደተ ክርስቶስ ኣብዚ ንከባቢ ኣስመራ ብዙርያ ኣኽቢብዎ ዘሎ ቦታታት ዝተፈላለዩ ስነ ጥንታዊ ቦታታት ክርከቡ ተኻኢሎም ስነ ጥንታዊ መጽናዕቲ እዚኦም ካብ 800 ክሳብ 400 ቅድሚ ልደተ ክርስቶስ ዝነበሩ ስልጣነታት ንሓደ ዘቤታዊ ድፊት ዘረዱ ኣሰራት ሓቂፎም ኣብ ዝተፈላለዩ ቦታታት ኣሰራት ሰኒዶም ይርከቡ ማለት እዮም እዚኦም ድማ ከምቲ ንብሎ ጸናሕና መቐጸልታ ናይቲ ክመጽእ ዝኽኣለ ምዕባለ ናይ ሕብረተሰባት ኣብ ዝኽፋል ናይ ቀርኒ ኣፍሪቃ እዮም ከባቢ ኣስመራ ናይቶም ካብ 800 ክሳብ 400 ቅድሚ ልደተ ክርስቶስ ኣብ ቀርኒ ኣፍሪቃ ቀወምቲ ዓድታት ዝመስረቱ ሕብረተሰባት ስነ ጥንታዊ ኣሰራት ሓዚሉ ይርከብ እዞም ሕብረተሰባት ካብቶም ድሒሮም ኣብ ማእከላይ ከበሳን ሰሜናዊ ክፋል ኢትዮጵያን ዝዓንበቡ ስልጣኔታት ብዕድመ ዝጠንተው ብምዃኖም ኣብ ስነ ጥንታዊ መጽናዕትታት ቀርኒ ኣፍሪቃ ፍሉይ ቦታ ይሕዙ እቶም ሕብረተሰባት ነቶም ኣብ መጠራ ከስከሰ ቋሓይቶ ኣብ ዳሕርዋይ ፍርቂ ቀዳማይ መዋእል ቅድሚ ልደተ ክርስቶስ ዝተራእዩ ስልጣኔታት ዝጸልው እዮም ነይሮም ኣብ ከባቢ ኣስመራ ካብ 800 ክሳብ 400 ቅድሚ ልደተ ክርስቶስ ዝማዕበለ ዲሞግራፊያዊ ዝርጋሐ ማለት ዝርጋሐ ህዝቢ ብሓፈሻ ኣገዳሲ ክፋል ጥንታዊ ታሪክ ቀርኒ ኣፍሪቃ እዩ ብድሕሪኡ ዋላናው 800 ዓመታት ጎኑ ጎኑ ክኸውን ዝኽእል ክሳብ 600 ዓመታት ቅድሚ ልደተ ክርስቶስ ንብሎ ዘለናኻ እዚ ኣብ ከባቢ ኣስመራ ዘሎ ዑና ዝበሃል ዑና ኮም እዚ እውን ሕርሻ እዩ እቲ መሰረቱ በቲ ርኽበታት ክሪኦ ከለና እቲ ሕርሻ መሰረት ገይሩ ጥርናፈና ፖለቲካዊ ውዳቤ ገጹ ዝኸይድ ጥርናፈታት ነይርዎ ስለዚ ካብ 800 ክሳብ 400 ቅድሚ ልደተ ክርስቶስ ኣብ ዝተፈላለዩ ስነ ጥንታዊ ቦታታት ናይ ከባቢ ኣስመራ ተሰነደ ኣሰር ኣሎ ምትእስሳሮም እዚኦም ምዕራባዊ መታሕትን ምስ ገለ ክፋል ናይ ኣብ ከበሳ ዝመፁ ስልጣነታት እውን ኣብቲ መድረኽቲ ጎሊሑ ይርአ ማለት እዩ ነቲ ድሒሩ ኣብ ከበሳታት ዝዓንበበ ነቲ ድሒሩ ምስ ስልጣነታት ናይ ቀይሕ ባሕርን ኣብ ከበሳታት ዝዓንበበ ስልጣነታትን ምትእስሳር ዘለዎ እዩ እዚኦም ስልጣነታት እዚኦም ከዓ ነቲ ኣብ ከባቢ ኣስመራ ናይ ከባቢ 3000 ዓመት ካብ 800 ክሳብ 400 ቅድሚ ልደተ ክርስቶስ ዕድመ ዘለዎም ብዑና ሲቪላይዜሽን ወይ ከዓ ዑና ስልጣነ ተባሂሉ ዝፍለጥ ኣስመራ ኮፍ ኢላሃሉ ዘላ ስልጣነ ምትእስሳር ዝነበሮም ነዚ መረታውታት ድማ ዝኾነና ዓበይቲ ክስተታት ተረኺበን ዘለዋ ኣብዚ ከባቢ ኣስመራ ግሬተር ኣስመራ ኢልና ዝንፅውዑ ተረኽበ 800 ዓመት ቅድሚ ልደተ ክርስቶስ ዝነበረ እቲ ምዕቡል ናይ ሕርሻን ናይ ኣብ ሓደ ቦታ ሴትል ኮንካ ናይ ኡርባናይዜሽን ዘመነ ዴቨሎፕመንት ኦፍ ኡርባናይዜሽን ዘምፀ ስልጣነ ብስነ ፍልጠት ተረኺቡሉ ካልእ እዚ ናይ ማይ ተመናይ ተረኺቡ ዘሎ ድማ እሱን 400 ዓመት ቅድሚ ልደተ ክርስቶስ ዝነበረ ቅድሚ ናይ መበገስ ናይ ኣክሱም ስልጣነ ዝኾነ ናይ ከበሳታት ዘሎ ድማ ኣብ ደቡባዊ ሸነክ ዘሎ ናይ በዓል ቋሓይቶ ደርዓ ከስከሰ
ኣብዚ ከባቢ ስመራ ዝተረኽበ ብከምኡ ጌርካ ታሪክ ብፍላይ ጥንታዊት ታሪክ ኤርትራ ሚዛናዊ ዝኾነ ታሪክ ንምርካብ ብከምዚኻ ታሪክ ሓቀኛ ታሪክ ናይታ ሃንገር ክህነፅ ዝከኣል ኣብ መወዳእታ ካልኣይ መዋዕል ቅድሚ ልደተ ክርስቶስ ቀይሕ ባሕሪ ነቲ ብምዕራባዊ ቆላታት ዝሓልፍ ዝነበረ መሬታዊ ሓዲድ ከም ቀንዲ ንግዳዊ መስመር ስለ ዝተክአ ኣብ ምብራቃዊ ቆላታት ዝነበረ ማሕበረ ቁጠባውን ባህላውን መስራሓት ክድስክል ጀሚሩ ከም ግብረ መልሲ ናይ ስተሪኦታት ድማ ጥንታውያን ግብፃውያን በቐጥታ መስመር ቀይሕ ባሕሪ ምስ ቀርኒ ኣፍሪቃን ደቡባዊ ዓረብን ከተኣሳስሩ ከም ዝኽኣሉ ይሕበር ከም ውፅኢቱ ኣብ ገማግም ቀይሕ ባሕሪ ኤርትራን ማእከላይ ከበሳን ሓድሽ ባህላውን ማሕበራውን ለውጥታትን ስልጣኔታትን ክዕብብ ከም ዝኽኣለ ብመንፅር ዚ ድማ ስግረ ባሕራዊ ጽልዋታት ክርአ ከም ጀመረ ስነ ጥንታዊ መርትዖታት ሰሜናዊ ክፋል ቀርኒ ኣፍሪቃ ይእምቱ ኣብቲ ቀዳማይ መዋዕል ቅድሚ ልደተ ክርስቶስ ኣዝዩ ኣገዳሲ ምዕራፍ ታሪክ ናይ ቀርኒ ኣፍሪቃ እዩ እዚ ስለምንታይ እዩ ኣገዳሲ ዝኸውን ምስፋሕ ናይ ባሕራዊ ዝምድናታት ኣብ ደቡብ ቀይሕ ባሕሪ መፅዩ እዚ እንታይ እዩ እቲ ናይ ኒል ንብሎ መርበባዊ መስመራት ናይ ንግዲ ክደክም ዝረኣየሉ መድረኽ እዩ ዝያዳ ናይ ቀይሕ ባሕሪ ጽልዋ ድማ ኣብዚ መድረኽ ናይ ታሪክ ክመጽእ ኢሉ ማለት እዩ ተቀዳማይ መዋዕል ቅድሚ ልደተ ክርስቶስ በዚ መንፅር እዚ ሓደ ኣገዳሲ ምዕራፍ እዩ ግንያው ዘቤታዊ ድፍኢት ስግረ ባሕራዊ ጽልዋታት እውን ክንርኢ ጀሚርና ማለት እዩ እቲ ምናልባት ኣብ ነዊሕ ኣተሓሳስባ ዝጸንሐ እቲ ምዕባለ ኣብ ዝኽፋል ቀርኒ ኣፍሪቃ ብቐንዱ ስግረ ባሕራዊ ጽልዋታት ዘምጽኦ እዩ ዝብል መረዳእታ ነይሩ እቶም ስነ ጥንታዊ መረዳእታታት ኣብዚ እዋን ኣብ ዝተፈላለዩ ቦታታት ዝተገብረ መጽናዕቲ ግን ነዚ ፍሩስ ይገብርዎ ተቐንዲ ሕላገት ናይቶም ስልጣነታት ዘቤታዊ ድፍኢት እዩ ኣብ መርበብ ናይቲ ኣብ ደቡባዊ ቀይሕ ባሕሪ ዝመጽእ ንግዳዊ ዝምድናታት ስለ ዝኣተው ግን ጽልዋታት ናይ ደቡብ ዓረብ እውን ክሕወስ ጀሚሩ በዚ መንፅር እዚ ምትሕንፋጽ ናይ ዘቤታዊ ረቑሒታት ናይ ስልጣንን ስግረ ባሕራዊ ጽልዋታትን ኣብዚ መድረኽ እዚ ክንሪኦም ይጅምሩ ማለት እዩ ጸሓፍቲ ታሪክ ዞባናን ስርዓታት ኢትዮጵያን ንታሪክ በብዝጥዕሞምን ዘርበሖምን መንገዲ ክጽሕፉን ክትርጉሙን እዮም ጸኒሖም ሓደ ካብቲ ምስ ጽውጽዋይ 3000 ዓመታት ተኣሳሲሮም ክገልጽዎ ጸኒሑ ድማ ኣብ ገማግም ቀይሕ ባሕሪ ናይ ሕጂ ኤርትራ ናይ እትርከብ ጥንታዊት ወደብ ኣዱሊስ ታሪክ እዩ ነቲ ክሳብ ሕጂ ክግለጽ ጸንሐ ዝንቡዕ ታሪክ ንጎኒ ገዲፍና ሓቀኛ ታሪክን ስልጣኔን ኣዱሊስ ዝርግሕኡን ሓይሉን ጽልዋታቱን ምትእስሳራቱን ኣብ ዓለምናን ከባቢናን ምስ መርትዖታቱ ብዝርዝር ክንቐርብ ኢና ጥንታዊት ወደብ ኣዱሊስ 56 ኪሎ ሜትር ንሸነኽ ደቡብ ካብ ከተማ ምጽዋዕ ኣብ ምዕራባዊ ክፋል ወሽመጥ ዙላ ትርከብ ኣዱሊስ ኣብ ካልኣይ መዋዕል ቅድሚ ልደተ ክርስቶስ ክሳብ 7ይ ክፍለ ዘመን ማእከል ስልጣኔን መትኒ ንግዳዊ ርክባትን መንባራ ሓያለ ጸሓፍቲ ተመራመርትን ነጋዶን እቲ ዘመን ትዕዝብትታቶም ገሊጾምን ጽሒፎምን እዮም ሕጂ ናይ ኣዱሊስ ስልጣኔ ክልተ ገምጋማት እዩ ዘሎ ኣዱሊስ ኣብ መብዛሕትኡ እቲ ሰነዳት እንድሕሪና ክሳብ ቅድሚ ልደተ ክርስቶስ 200 ዓመት ዘሎ ዝተበገሰ ይብሎ ገሊኦም እውን ናብቲ ርሕቕ ዝበለ ምክንያቱ ብኣሰራት ኣብዚ ዞባ ክንሪኦ ከለና እዚ ሕጂ ንዛረበሉ ዘለና ጂኦ ስትራቴጂካዊ ኣገዳስነት ናይ ዞባ እንድሕሪልና ንድሕሪት ተመሊስና እንተሪእና ኩሎም ኣብ ዓለም ዝተረኣዩ ስልጣኔታት ኣሰር ኣለዎም ኣብዚ ዞባ ኣብነት ሮማ ክሳብ ዚ ይነግድ ነይሩ ኣብ ሓደ እዋን ሮማን ግብፃውያንን በቲ ዘካይድዎ ዝነበረ ንዕኡ ዘገልግል ሓራምዝን ሓፃውንን የድልዮም ስለ ዝነበረ ኣድሊስ ሕመረት ናይቲ ኣብዚ ከባቢ ዝግበር ነበረ ርክባት እዩ እቲ መበቆል ናይ ወደብ ኣድሊስ ወይ ስልጣነ ናይ ኣድሊስ ናብ ካልኣይ መዋዕል ቅድሚ ልደተ ክርስቶስ ከም ዝዝርጋሕ እቲ ንረኽቦ ኣሰራት የረድእ ካብ ካልኣይ መዋዕል ቅድሚ ልደተ ክርስቶስ ክሳብ መወዳእታ 7ይ ክፍለ ዘመን ድሕሪ ልደተ ክርስቶስ ዝዝርጋሕ ስልጣነ እዩ ስለዚ ኣዝዩ ነዊሕ መድረኻት ታሪክ ናይ ወዲ ሰብ ዝሓቁፍ እዩ ስለዚ ካብ ካልኣይ መዋዕል ቅድሚ ልደተ ክርስቶስ ኣብቲ መወዳእታ መልክዕ ናይ ምድረ ፑንት ዝነበረሉ እዋን ኣዱሊስ ተራ ከም ዝነበሮ ዝተፈላለዩ ኣንፈታት ኣለዉ እዚ ሓደ ካብቲ
كسمرولو زدلي أدريس أنا بكقلصو أن كله خونا أدريس حدا كم سلطانة بفلاي أبتي قص بقص زعبية سلطانة مخانو مذكرة دلايو نتي معراباون مبرقاون دنبه زبال نايز عالم ناي قطبا ناي بهالي ناي بوليتيكا زراخب دلدل ناي سلطانة أبجماجم كيح بحر التركب تنتويت ودب أدوليس مسلطانيتات مأكلاي بحرن هنداوي وكانوسن وعوع نقداوي ركب كم زنبرا أبزتفلالي كلاسيكاون بايزنتاون موالات تتصحف السندات تاريخ يقلص أبتجزيتي أبجماجم كيح بحري متني قطبا من زنبرا فلوتات ودبات كم بعل رينيكي مويوس هرموس كاسير كليسمان أويلان نايشو أتميت عمت نقداون بهلاون ركبات كم زنبرا يفلت أبز حلفو الزمانات نسلطاني أدوليس زقلص بزح تصحيفون تسندونيو حدا كابتوم نتاريخ قرن أفريقيا كاب زسندون كإلاتات كموكسي زتقسون مهدر بحري إرترا Periplus of the Erythraean Sea زبل صحفيو أزي سند زي أب قدامي موائل أب كبابي سوس حبراوي الزمن استتصحفن بزعبات انتاوي ودب أدوليس بزرزر أسفيرو زولونيو بزي كازي هنري سولت باري بيني كونتي روسيني كيارا زازيرو بروفيسور ديفيد بيكوك زأمسلو تمرامرتن صحفتن قلي كابتون بزعب أدوليس صحفو وزاتنياتات يوم كاب كلاي موال كن كريستوس زجمر موقول ناي سلطاني دحيروفتي كتوسط صنعكو ناي قداماي موال كن كريستوس كن ترى أدوليس أزيو عبنا هنا مزيو عبز هنا المغنى دماتي ناي دواو قيح بحري نقداوي متأسسارات مسكال خفالات ناي عالم دوبو عربن تي دحرو زمت ونسمل مأخلاي بحرن هنداو مكيانوسن كتأساس روس لزقاليش أبزا أكبابي تدوكينو نقسنات ناي أدوليس زي قص بقص زعبي نقسنات زي بفلاي أبتوم قداموت ناي تقوعستي صحفات وي سندات ناي غريكو رومان سندات ندحري نايوت ناي مجمريا سند هي بريبلس اوف إريتريان سيزبل زي أب قداماي موال دحرده كريستوس بستفلاليو سندتي توكيسوم زبلو أدوليس حنتي نيشتي عدي وينيشتي سفرة كم زنبرتي زقلص ابز غزي مستفلالي طنطاويان غبصاويان بفلاي عمر زخونه ناي نغدي ركب كم زنبرا زقلص حبريتاتات الله قصيلو اب حمشاي موال دحري ردته كريستوس كوسموس انكليبتس بحال تغعزاي كم زبولو أدوليس نحنتي متروبوليتان سيتي بلا كحنتي إشتي عدي ناب عبي ناي مأكل ناي نقدن ناي كنت طبعا استغيرت زعبيت ودب يلي يجلسه سلازي بب مدرخو كابتي مجمريان مبوقول ناي ود سب ابز خباب استرعي الله اكبابي كاب نشتي عدي ناب ناي منهاريا ناي نقدن ناي بحالن ناي كنت طبعا سلطانة استساقرت مخانا مذكر أدلايو سندات تاريخ أدوليس مأكد سلطانين استفلاليه محبراون قطباون ركبات زكايا دلان معبلت كتما من برا يحبر بزي كازي زا كتما مسكلت يشنك ايح بحري رحق مغبراق مأكلاي بحرن أفريقان نقداوي ركبات كم زنبرا يملكت غريخاوي قبصاوي نقاداي أرتيميد أو قداماي كفل الزمن دحر لدى كريستوس تتصحفه Periplus of the Erythraean Sea زبل صحفتو كيسو قبصاويان فرعونات مسدوباوي وغنك ايح بحري بفلاي مستنتاويت ودب أدوليس عمر ناي نقدي ركباتي قورو خمس نبرو يتأكس عبز مذكر زي أدوليس معبلتن متون صفحات زنبران حوس ختما من برا أستاذ 3 كيلومتر كاب جماجم بحر رحيقة تمسريتا 5 نبرتن يحبر أبز جزيزي تاريخاوي بوتا أدوليس كاب حموشتك ساب 7 كيلومتر كاب جماجم بحري رحيقة تركب الزدما نايت دحيروس تخستي أكبابي أو لو تدرخيت كخون كم زخل تمرامرتي سنة مدري أمتو أب جزيو أبستفل عليه مدرها
ምስ ንግስነታት ፐርሺያ ሮማውያን ዓረብን ካልእ ርሑቕ መብራቕን ዝተኣሳሰር ወይ ርክባ ዝነበሩ ስልጣነ እዩ ካብ ካልኣይ መዋዕል ክሳብ ሻውዓይ ዘመን ድሕሪ ልደተ ክርስቶስ ካብ ካልኣይ መዋዕል ቅድሚ ልደተ ክርስቶስ ክሳብ ሻውዓይ ዘመን ድሕሪ ልደተ ክርስቶስ ዝዝርጋሕ መድረኽ ዝሓለፈ ስልጣነ ኸ እዩ እዚ ምናልባት በብ መድረኹ ከምቲ ኣቐዲመ ኣብ ምእተዊ ዝገለጽክዎ ኣብቲ ስትራቴጂካዊ ዝኾነ ዞባ ናይ ማእከላይ ቀይሕ ባሕሪ ወይ ደቡብ ቀይሕ ባሕሪ እውን ክበሃል ይከኣል እዩ ተደኪኑ ዝርከብ ከም ምዃኑ መጠን ኣቀማምጡ ተሪእናዮ ካብቲ ኣህጉራዊ መስመር ናይ ቀይሕ ባሕሪ ንውሽጢ እትው ኢልካ ንኣቀማምጡ ኣብ ዝምችእ ዞባ እዩ ዝርከብ ጥንታውያን ኣደልዩስ ሕጂ ብዙሕ ተጓዓዝቲ ናይ መርከብ ናይ ማሪታይም ሂስትሪ ከም ዘለዎም ዝጓዓዙ ከም ዝነበሩ ዝርክብ ዝገለጽክዎ ኣብ ቻይና ክሳብ ህንዲ ቻይና ይጓዓዙ ከም ዝነበሩ እዚ ሰነዳት ይሕብር እቲ ኣብ ኣድዊስ ዝነበረ ድማ ገምገም ባሕሪ ኮይኑ ምስ ምርኻብ ርክበታት ምስ ኩሎም ኣብቲ ከባቢ ዘለው ሓደ ንጥፈታት ከም ዝነበረ ይሕብር እቲ ቦታ ተቀማመጡ ባህሉ ኣብቲ ቀይሕ ባሕሪ ኮይኑ ካብ ማእከላይ ባሕሪ ዘይምርሓቁ ኣብኡ ብዙሕ ኣክቲቪቲ ከም ዝነበረ ብፍላይ ካብ ቀዳማይ መዋዕል ቅድሚ ልደተ ክርስቶስ ክሳብ ካልኣይ ሳልሳይ እቲ ምዕባል እዩ ሓፍ ኢሉ ክብ ኢሉ ዝነበሩሉ ግዜ ከም ዝኾነ መርትዖታት ኣሎ ኣብዚ መድረኽ እዚ ምስ ዝተፈላለዩ ሕብረተሰባት ምስ ዓረብ ምስ ውሽጣዊ ክፋል ናይ መሬት ናይ ኣፍሪቃ ርሑቕ ምብራቕ ህንዲ ግብፂ ጥንታውያን ግብፃውያን ክሳብ ጆርዳን ካልእን ዘራኽብ ቀንዲ መስመር ወይ መልሕቕ ናይ ንግዲ እንተበልናዮ ዘጋንን ኣይኮነን እዚ ንግስነት እዚ ኸ ኣብ ግዚኡ ምስ ንግስነት ፐርሺያ ምስ ንግስነት ዓረብ ምስ ንግስነት ሮማውያን ርሑቕ ምብራቕን ዝተኣሳሰር ምንባሩ ይግለጽ ቀጻል ዝግበር ዘሎ ጭብጥታት ወይ ከዓ ናይ ስነ ጥንተ ኣምራት ከዓ ኣብዚ መቃን እዚ ዘእትዎ ሓበሬታታት ወይ ዘቐመጡ ሓበሬታታት ከም ዘለዎ ከዓ ክምስክር ይደሊ ብመንፅር እቲ ጽልዋታት ክጠቕሶ ጸናሕኹ ምስ ጥንታውያን ሮማውያን ግሪካውያን ድሕሩ ዝመፀ ናይ ባይዛንታውን ደቡባዊ ዓረብ ፐርሻውያን ወይ ፋርሳውያን እውን ኣብ ነዊሕ መቃን ናይ ታሪክ ተጽልዋ ናይ ወይ ምትእስሳር ናይ ዞባ ናብዞም ክገልጾም ጸናሕኹ ስግረ ባሕራዊ ዝምድናታት ኣዝዩ ዓብዩ ብዙሓት ተመራመርትን ጸሓፍትን ኣስፊሮሞ ከም ዘለዉ ኣብ ኣዙሊስ ካብ ዝተኻየደ ስነ ጥንታዊ ኩዕታ ኣዙሊስ ምዕብልትን ዓባይ ማእከል ንግድን ከም ዝነበረት ዘመልክት እዩ እቶም ብዛዕባ ኣዙሊስን ስልጣኒኣን ክመራመሩን ክጽሕፉን ዝፍትኑ ዝነበሩ ወጻእተኛታት ነቲ ዝገብርዎ ዝነበሩ ስነ ጥንታዊ ኩዕታ ክዕቅብዎን ብግቡእ ክስንድዎን ኣይከኣሉን ብኣንጻሩ ነቲ ዝረኸብዎ ቅርስታት ነናብ ዓዶም ይጓርትዎ ምንባሮም እቲ ካልእ ኣሉታዊ ሓቂ እዩ ንኣብነት ብ1868 ብዳህሳስ ናፒየር ዝተሰምየ ኣብ ኢትዮጵያ መጺኡ ናይ ዝነበረ ወተሃደራዊ ሓይሊ ብሪጣንያ ኣባልን ኣብ ዳህሳስ ዝተሳተፈን ዊልያም ጉድፌሎው ዝተባህለ ሰራሕተኛ ቤተ መዘክር ኣብ ኣዱሊስ ኩዕታ ብምክያድ ነቲ ዝተረኽበ ቅርስታት ናብ ዓዲ እንግሊዝ ኣግዒዝዎ ኣብ 1907 እውን ፓሪቤን ዝተባህለ ኢጣልያዊ ተመራማሪ ስነ ጥንቲ ኣብ ኣዱሊስ ኩዕታ ኣካይዱ ኩሉ ኣብኡ ዝረኸቦ ቅርስታት ድማ ኣብ ዓጥልያን ተዓቂቡሎ كجبرم حق غواريث تاريخ جمال لهم كما زوري نقدام يقبر ودحري زميتهم كله كبور تريد نايما حنا داستا سبنغاري فرانسيس أمفريس تبهاله فرنساوي تمرمار سطنتي ኣብ 1961 بسمع መንግስቲ ኢትዮጵያ ኣብ ኣዱሊስ ኩዕታ ኣካይዱ ኩሉ ትዝረኸቦ ቅርስታት ድማ ኣብ ሃገራዊ ቤተ መዘክር ኣዲስ አበባ ይርከብ
بلو كلو ناي قدمي أبقرني أفريكا قدمي ناي كاقرر ماي كبرر عيقور تاريخ اللو عبير وبعد شفن ብዙሓት መርትዖታት ኣለዉ ካብ 2011 ጀሚሩ ዝኸይድ መጽናዕቲ ምስ ኢጣልያውያን መሻርክትና ኣሎ ኣብዚ ዝተገብረ መጽናዕቲ መጀመርያ ኣብቶም ኣቐዲሞም ተኻዒቶም ዝነበሩ ኣብ ዝተፈላለየ መድረኽ ብእንግሊዛውያን ብሽወደናውያን ብኢጣልያውያን ድሒሩ ናብ 1960ታት ብፈረንሳውያን ዝተኻዓተ ኣከባቢታት ኣሎ ካብዚ ዝወፀ ቅርስታት ናብ ቤተ መዘክራት ዓዲ ኢትዮጵያ ኣዲስ ኣበባ ፈረንሳ ናብ ጣልያን ዓዲ እንግሊዝ ኣብ ዝተፈላለዩ ቦታታት ጉዕዞም እዮም እዞም ተኻዒቶም ዘለዉ ቦታታትን ካልኦትን ንዝያዳ ንታሪኽ ናይዚ ጥንታዊ ስልጣነ ንምርዳእ ዝግበር መጽናዕትታት ኣሎ ጥንታዊት ወደብ ኣዱሊስ ብፍሉይ እትልለየሉ ብኩዕታት ስነ ጥንቲ ዝተረኽበ ብፍሉይ ቅዲ ስነ ህንጻታት እዩ ኣብቲ ቅዲ ስነ ህንጻ ምትሕንፋጽ ዘቤታዊ መልክዕን ጽልዋ ስግረ ባሕራዊ ስልጣኔታትን ይርአ ኣብቲ ቦታ ዝተረኽቡ ብፍሉይ ቅዲ ዝተሃንጹ ዓበይቲ ኣብያተ መቕደሳት ድማ ከም ኣብነት ዝጥቀሱ ኣሰራት እዮም عبير بعد شفنو ناي بعد سببا ناي غير ماي كرر امنبلو حاولت مطرح ብዘይካ ብፕሮጀክት ኣዱሊስ ዝቐርብ ሞዴላት ካብ እኩብ ስነ ጥንታዊ ምርምራትን ኣሰራትን ብምብጋስ ዶክተር ዳንኤል ሃብተ ሚካኤል ብስነ ፍልጠታዊ ስእላዊ ኣገባብ ዳግማይ ዝተሃንጸ ቅርጻዊ ህንጻታት ስልጣኔ ኣዱሊስ بعال مرسى تخلي النقرات بعال مرسى فاطمة يحبرات أصير لنا باب بينو سفران زن تبارك ناي سلطاني جرات بركي كدي أتهانانصا نايتي زوص زلو أكبابيتات كبازالت زبال أمني كم نايس أتقومر أمني استهانسي زغتمازي كبابي 4 هكتار زبصح ጥንታዊ ወደብዩ ኣብዚ ዝነበረ ማሕበራዊ ቁጠባውን ፖለቲካውን ካልእን ዝሕብር ብቐጻሊ ዓመት መጽ ኣብ ዝግበር ዘሎ ኹዕታታት ይወጽእ ኣሎ እቲ ኣብኡ ኣዱሊስ ንሪኦ ናበት ኣዱላዊ እንድሕር ኢልናዮ ኣብኡ ዘሎ ናይ ስነ ህንፃ እንድሕር ርኢናዮ ፍሉይ እዩ ስነ ህንፃ ስእሉ ዝመጽእ ኣይኮነን በቲ ከባቢ በቲ ጽልዋታት በቲ ክሊማ በቲ ኣገዳሲነት ዝፍጠር እዩ ኣብ ኣዱሊስ ዘሎ ሕጂ ስነ ህንፃ እንድሕር ርኢናዮ ተኣነዳደቓ ኣብ 50 ፍርቂ ሜትሮ ቀጻላታት እምኒ ኣለዋ ከምዚ እንዳበለ ይቅጽል ሕጂ ነቲ ምንቅስቃስ እንድሕር ኣሎ ምንቅጥቃጥ እንድሕር ኣሎ ነሱ ዝጻወር ዓይነት ኳዳ እሙቕ ዝበለ ምርምር ከድልየዩ ግን ብከምኡ ምክንያት ኮይኑ ነቲ ምክንያት ንበደህ ተባሂሉ ነቲ እቲ ከባቢ ምንቅጥቃጥ መሬት ዘለዎ እዩ እቲ ከባቢ ናይ ተራእዩ ኣብ 740 ድሕሪ ልደተ ክርስቶስ ኣዱሊስ ምንቅጥቃጥ መሬት ከም ዝሃስያ ይንገር እዚ ዓይነት ኣነዳድቓ ድማ ቀጺሉ እዩ ኮንቲኒቲ ቀጻልነት ኣለዎ ሃገርና ኣብ ኩሉ ትር ኣብዘን ወላ ማእከላይ ዘመን ኣብዘን ደብርታት ትሪኦ ኣብዘን ናይ ሕጂ ዘሎ ዘመናዊ ተሰሪሑ ተነዲቑ ዘሎ ያታዊ ነዳቕቲ ዝነደቆ ኣብ ድብድብ ኣብ መጠራ ትሪኦ ኣብ ብዙሕ ቀጻልነት ዘሎ ኣብ ቆሓይቶ ሁሉ ይርአ ገለ ካብቲ ዝተረኽበ ኣሰራት ሓደ ብፍሉይ ቅዲ ኣተሃናንጻ ዝተሃንጹ ዓበይቲ ቤት መቕደሳት ወፂኦም ኣለዉ ኣብ ውሽጢ እዚ ኩዕታት እዚ ዝተረኽቡ ዝተፈላለዩ ሓበሬታታት ዘለዎም ዓረታት ብእምነበረድ ዝወቀቡ በብመድረኹ ገሊኦም ኣብቲ ዳሕረዋይ ምስ ምትእታው ክርስትና ዝተኣሳሰረ ሓበሬታታት ዘለዎ ናይ መስቀልን ካልእን ሓበሬታታት ዘለዎ ኣብ ኣዱሊስ ዛጊት ዝተረኽቡን ዝርከቡ ዘለውን ኣሰራት ስነ ጥንቲ ከም ዘመልክትዎ ኣዱሊስ ምስ ዝተፈላለዩ ክፍለ ዓለማት ጥቡቕ ንግዳዊ ዝምድናን ምትእስሳርን ከም ዝነበራ ዝሕብሩ እዮም ኣብ 2005 ፕሮፌሰር ዴቪድ ፒኮክን ዶክተር ሉሲ ብሉን ዝተባሃሉ ተመራመርቲ ስነ ጥንቲ ዩኒቨርሲቲ ሳውዝሃምፕተን ዓዲ እንግሊዝ ኣብ ሃገረ ግብፂ መጽናዕቲ ኣብ ዘካይድሉ ዝነበሩ እዋን ኣብ ወደባት ሞዮስ ሆርሞስን
برنكينن كاب أدوليس زخده سن حرماز شكنا قوبيا كاب أوبسيديان سترحي ناي امن مسارحيتاتن كم زرخبو أبصحفهم أسفيرهم والله أبكلتشان أسر تحدن جمري بتساتفنت هاجراو بتمذكر إرترا بتمذكر زوا سميناو كيح بحري تشيردوس تبهال التكال كاثوليك يونيفرسيتي ميلانو يونيفرسيتي نابولين بوليتكنيك ميلانون أب حموش نقطات أدوليس كعتا يكايدالو كساب حجي أبزقد زولو كعتا كاب قبطي سودان يوردانوس وشمت عرب مأكلاي مبراء مأكلاي بحري وشمت فارسن دبوب إسيان زمتسو قرصتات ترخيبو مالو زرخبتات دما ودب أدوليس أزيو سفيح نقداوي ركباتن معبالن كم زنبرا زنتريو أب كلاأي زمن دحردة كريستوس زت أساسر كاب سمين أفريقيا زمزة محتم ناي محتم ملكتات فانوسات كبابي شوعات عينت كاب قدام زمزة كايلاتات كباب حمسة زبزح استفلالي عينت ناي كايلا سرحت كاب وشتي زا كبابي ويكاني أبزحب زنبر حبر السب زت تسرحي جبتات كاب زحليفو كاب جوردان كاب كباب جبسن كالن زمزة أنفوران بلو عبيت أجان زيتين ويني نخالن مجوعزي زجلجل زنبر حبرتات كالون كاب هندز مزة كاب 300 400 سوانيان أيدي وهي دحردة كريستوس بجوبتا أرتز في النبرة مثلي زحبر حبرتالو كال استفلا عليه سنتين كاب نحاس كاب ورقي كاب كال تسرحو نتي أب مدروخ زنبرو سلطانيتات ناي نجاوس ناي سلطاني زحبر ناي جنزب ملكتات زلوم سنتيمون ببزح ترخيبهم كالون عسكرينات ناي استفلا عليه قدسان سوات كبابتي بيت مقدسات وين تفحيرهم وزقم الله ورب أدوليس أب استراتيجياوي بوتا قيح بحري كابتن رئيس من محدارن قطبة وحيلن زنبرت ودبات كمون مسرت وتهدراوي نقداون دبلوماسياون نتفتات كم زنبرت كاب حروف سنداتن أبزوان بزكايات زلوس نتنتاوي مصنعتاتن كرغاغت تخايلو الله بزي كازي ورب أدوليس مأتون مسرت معبالن سلطانين حيمانوت كريستنا أبراوعي كفل الزمن حيمانوت مسلمنا دما أبشابعي كفل الزمن مخالاون أبستفلالي صحوفات تقليش الله ሃይማኖት ከም ተኽተውሶ ጸናሕኹ ሓደ ካፍቲ ስርዓተ እምነታት ማለት እዩ ሓደ ካፍቲ ጽልዋታት ብምህላው ኣድሊስ ናብ ዝዞባ ካኣቱ ዝኽኣለ እዩ ናይ ካይላ ስራሓት ዝተፈላለዩ ዘቤታዊ መልክዕ ዝነበሮ ናይ ካይላ ስራሓትን ካብ ሮማ ካብ ማእኸላይ ባሕሪ ካብ ምብራቃዊ ክፋል ናይ ማእኸላይ ባሕሪ ደቡባዊ ክፋል ናይ ዓረብ ህንዳዊ ውቅያኖስን ዝመፁ ዝተፈላለዩ ናብ ንግዳዊ መዓላ ዘገልግሉ ዝነበሩ ዝተፈላለዩ ስራሓት ካይላ ንረክብ بعيو خاتي سنة صحفاء وعسرات بزملك إذا أبدن ريمتهم تنتاوي سنة صحفات نبلهم نايجز ناي سابيان زبالون بمنصر ناي سكر بحراوي صلواتات أبتي تاريخ وبوتان كنيو وشت مريت ناي كرنا أفريقيا كنره هو من خيل مالتي معبالة ناي مانوتاوي سرعتات وإمناتات أدوليس دنورو ترى عبيو مالتي اتشم بعلوون روماويان يمحبهم أدوليس مالت كابي متي مالتي كون وحيتو تخندع كسكسة مترا هم درعا زبالو استفعلوا أب كوسازولو سلطانيات كينو أتيون سلطانيات يحا كسب أقسم زخيت متأسس نوري بعبالنا أدوليس أنت زهلو تي أبكرنا أفريقيا أوشت مريت كرنا أفريقيا زنبر سلطانات تون نتوصل أنا حنا نستي سجرا بحراوي متأسسار أي محل ومن أقسم أما أكل حدا مرخبيتات زي يقولوا بوتا إيزل إذن كلن فلوت أدخونات تعرف هبوتات كم درعة كسكسة بفلا كسكسة قحيتو تهوندا
إذن كلن قدمي سلطان أكسوم زمزعين تحدى نقداو معال كخون كله تحدى أكسوم لما ناي بوليتيكا وحيد خوينو نتي أبزغ زوازي زي معبله سلطانتات كما أزن زخالي إثناء مجمرة كاب تسلم أفريقيا زمزع لوخ دبلومات كاب أدوليس سيتي ستيت إلي زغلصا بلو كلو ما كدمي كبر لي أفريقيا زقدمي ناي قادر يدير ما يكبري عبر تاريخا عبير ما يشفنوا ناي بعد سببا ناي قادر يدير ما يكبري أبزناتهم رزنا قسو زيدر أواخلي زحافظوا إنجير عندما توم زخلصوا مسلك سبات زقاخسوا نفتحين حقيق طاحسوا كندي سنة حوف زي برسوا كندي مذكرات زي احساسوا قدامات مسجدات نفرسوا يا زي بلو دم زفسسو وركاوي تاريخنا زدم سسو